ንምሃር ካብ ሞት ናብ ምንታይ? ናብ ህይወት ብዝብል ኣርእስቲ ካብ ወንጌል ዮሃንስ ምዕራፍ 2 ክንወስድ ኢና። እስኪ ኩላትና ወንጌል ዮሃንስ ምዕራፍ 2 ንገንጽል እሞ ካብኡ ሞትን ህይወትን ብዝብል ክንመሃር ኢና። ኣብ ቁጽሪ 1 ጀሚራ ወንጌል ዮሃንስ ምዕራፍ 2 ቁጽሪ 1። ኣብታ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣዶ የሱስ እውን ኣብኡ ነበረት። የሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ የሱስ ወይኒ እምበር የብሎምን በለቶ። የሱስ ከኣ ኣንቲ ሰበይቲ ምሳኺ እንታይ ኣለኒ? ግዜይ ገና ኣይበጽሐን በላ። ኣዲኡ ኸኣ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ኸኣ ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዝግብኦ እዩ። የሱስ ነቲ ኣጋንእ ማይ ምልእዎ በሎም። ኣፍ ንኣፍ ከኣ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰዱ በሎም። ንሳቶም ከኣ ወሰዱ። እቲ ኣቦ ዳስ ድማ ነቲ ወይኒ እተለወጠ ማይ ምስ ጠዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ ነቲ ሕማቕ ዘበለ ደኣ ይቕርቦ፣ ንስኻ ግና ነቲ ጽቡቕ ወይኒ ክሳብ ሕጂ ኣጽኒሕካዮ በሎ። የሱስ እቲ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸኣ ገለጸ፣ ደቀ መዛሙርቱ እውን ብኡ ኣመኑ ይብለና። ክብሪ ንኣምላኽ ይኹን። ቅዱስ እግዚኣብሔር ኣምላኽና ነመስግነካ ኣለና። ወኣምላኽ ሎሚ እውን ነዚ ቅዱስ ቃልካ ክትገልጸልና ንጽውዓካ ኣለና። እግዚኣብሔር ኣቦ ምግላጽ ቃልካ ካባኻ እዩ ዝመጽእ እሞ ወኣምላኽ ሎሚ ቃልካ ክትገልጸልና ንጽሊ ኣለና። ወኣምላኽ ጽቡቕ ዘስተምህር መንፈስ ሃብካዮ እማና ድማ ካብ ማእከልካ ጽሑፍ እሞ ወኣምላኽ ጽቡቕ ዘስተምህር መንፈስ ኣብዚ ጉባኤ እዚ ኩሉ በዚ ሰዓት ዝጽሊ ኣለኹ። እግዚኣብሔር ኣቦ ንቃላትካ ክትትርጉመልና ንጽሊ ኣለና። እግዚኣብሔር ኣቦ እቲ መንፈስ ሓቂ ምስ መጸ ድማ ናብ ኩሉ ሓቂ ክመርሓኩም እዩ ጽሑፍ እሞ ወኣምላኽ ህያው መንፈስካ ቅዱስ መንፈስካ ናብ ኩሉ ሓቂ ክመርሓና ንጽሊ ኣለና። ወእግዚኣብሔር ኣምላኸይ ንቃልካ ድማ ክንትርጉሞ ወኣምላኽ ጥበብን ምስትውዓልን ክትህበና ንጽሊ ኣለና። ወኣምላኽ ክዛረበና ወኣምላኽ ሎሚ ድማ ንለውጢ ክኾነልና ብሽም የሱስ ንጽሊ ኣለና። ከምኡ ስለ ትገብር ተመስገን ጎይታ ብየሱስ ስም ኣሜን። ስለዚ ናይ ሎማዓንቲ ርእስና እንታይ ዝብል እዩ? ካብ ሞት ናብ ምንታይ? ናብ ህይወት ምስጋር ብዝብል ካብቲ ኣቐዲመ ዘንበብክዎ ካብኡ ኢና ክንወስድ ማለት እዩ። ስለዚ እቶም ኣብታ ባይብል ስታዲ ትካፈሉ ዘለኹም መብዛሕትኹም እዚ ርእሲ እዚ ተንኪፍኩሞ ኢኹም፣ ተንኪፍና ኢና። መልእኽቲ ናይ ወንጌል ዮሃንስ ኪንዮቲ ተራ ዝኾነ ተኣምራት ኪንዮቲ ተኣምራት እንታይ ኣሎ? መንፈሳዊ ትርጉም ኣለዎ እዩ። ክብሪ ንኣምላኽ ይኹን። ስለዚ ወዲ ኣምላኽ ብዛዕባ ወንጌል ዮሃንስ እንታይ ኢና ንምሃር? የሱስ ኣምላኽ ወዲ ኣምላኽ ምዃኑ፣ ንሱ ድማ ካብ ዘለኣለም ከም ዝነበረ፣ እንታይ ድማ ከም ዝህብ፣ ህይወት ድማ ከም ዝህብ ኢና ካብ ወንጌል ዮሃንስ ንምሃር ማለት። ስለዚ ኣብ ወንጌል ዮሃንስ ዘሎ ብምሉእ ተኣምራት ምስ ምንታይ ምትሓዝ ኣለዎ እዩ? ምስ ናይ ዘለኣለም ህይወት ምትሓዝ ዘለዎ እዩ ኩሉ ማለት እዩ። ስለዚ ካብዚ ምዕራፍ እዚ ድማ ተበጊስና ገለ ነገራት ክንምሃር ኢና ማለት እዩ። ተቐዳመይቲ ሓሳብ ንሪኣ እንታይ እያ ትብል እያ? በታ ሳልሰይቲ መዓልቲ እትብል እያ ማለት እዩ። ስለዚ ጎይታ እንታይ በየት መዓልቲ መጺኦም ዘሎ? በታ እንታይ መዓልቲ? በታ ሳልሰይቲ መዓልቲ። ሳልሰይቲ መዓልቲ እንታይ ኢና ንዝክር? ሳልሰይቲ መዓልቲ ትንሳኤ ሓቂ። ሳልሰይቲ መዓልቲ እንታይ መዓልቲ እያ? ናይ ትንሳኤ መዓልቲ እያ ማለት እዩ። ኣብ ቀዲሙ ምዕራፍ 1 እንተ ርኢናዮ ክርስቶስ ከም እንታይ ኮይኑ ተገሊጹ ኣሎ? ዮሃንስ ንየሱስ ምስ ረኣየ እንታይ ኢልዎ? እንሆ ገንሸል ኣምላኽ እንታይ ድማ ዘርሕቕ? ሓጢኣት ዓለም ዘርሕቕ ገንሸል ኣምላኽ እዩ። ሓቂ ክልተ ሳዕ እዛ እዚኣ ጠቒስዋ እዩ ማለት። ስለዚ ክርስቶስ እንታይ? ገንሸል ኣምላኽ እንታይ ድማ ዘርሕቕ? ሓጢኣት ዓለም ዘርሕቕ ገንሸል ኣምላኽ እዩ ክርስቶስ። ኣሜን። ስለዚ በታ ቀዳመይቲ መዓልቲ ገንሸል ኮይኑ ማለት እዩ። ገንሸል ድማ እንታይ ዝገብር? ሓጢኣት ኣርሓቕ። ሓቂ ሓጢኣት ኣብ ምንታይ ይርከብ? ኣብ መስቀል ቀራንዮ። ሓቂ ሓጢኣት እንታይ ገይርዎ ጎይታ የሱስ? ኣብ መስቀል ቀራንዮ ወሲድዎ። ሓቂ ኣብ ቃና ዘገሊላ ድማ እንታይ ዝገብር ዘሎ? ብሳልሰይቲ መዓልቲ መጺኡ ክንብል ከለና ብናይ ትንሳኤ መንፈስ ናብቲ መርዓ ከም ዝተዓደመ ኢና ንርኢ ማለት እዩ። ኣብ ቀዳማይ ምዕራፍ ክርስቶስ ከም ገንሸል፣ ኣብዛ ናይ ቃና ዘገሊላ ድማ ኣብዛ መርዓ እዚኣ ድማ ከም እንታይ? ከም ሓደ ዕዱም፣ ከም ናይ ትንሳኤ መንፈስ ኮይኑ ጎይታ ድሕሪ ትንሳኤኡ ንሰብ ዝገብረሉ በረኸት ኢና ክንሪኦ ማለት እዩ። ስለዚ ጎይታ ብናይ ትንሳኤ ከም ዝመጸ ክንርኢ ንኽእል ማለት እዩ። እዚ ድማ ጎይታ ኣብ ቀዳማይ ቆሮንቶስ ምዕራፍ 15 ጳውሎስ ክዛረብ ከሎ እንታይ ኢሉ? ኣዳም ቀዳማይ እንታይ ገር? ህያው ነፍሲ ኮነ። ካልኣይ ኣዳም ግና እንታይ ኮነ? ህያው ዝገብር መንፈስ። ስለዚ ህያው ዝገብር መንፈስ ኮይኑ እዩ ጎይታ መጺኡ ማለት። ስለዚ እቲ ህያው ዝገብር መንፈስ እንታይ ክገብር እዩ መጺኡ? ንዝተወደአ ክምልእ፣ ንዝሞተ ድማ ህይወት ክህብ ጎይታ ኮይኑ ናብዚ መርዓ እዚ ተዓዲሙ መጺኡ ማለት እዩ። ስለዚ ጎይታ ክመጽእ ከሎ ይፈልጥ እዩ፣ ሓቂ? ጎይታ እስኪ ምሁና እንታይ ይኸውን? እቲ ወይኒ ከም ዝውዳእ ኣቐዲሙ እንታይ ይገብር እዩ? ይፈልጥ እዩ። ስለዚ ክመጽእ ከሎ ብመደብ ይመጽእ እዩ ማለት እዩ። ክብሪ ንኣምላኽ ይኹን። ጎይታ ናብ ምድሪ ክመጽእ ከሎ ሲ ናይ ሰብ ሓጎስ፣ ናይ ሰብ ነገር ስለ ዝተወደአ ንዑ ክምልእ እዩ ዝመጽእ። ኣሜን። እዚ ካብ መጀመርታ ሲ ጎይታ ይፈልጥ እዩ። ካብ ዘላለም ሲ ይፈልጥ እዩ። ንኣብነት ዘፍጥረት ምዕራፍ 3 እንተራሪናዮ ሲ እንታይ፣ ንኣብነት ዘርታት ወይ ድማ እንታይ ገብር እዩ? እስኻ ክጭፍልቕ ኢልዋ ሓቂ? ጎይታ ትንቢታዊ ቃል ይመጽእ ሓቂ? ወይ ድማ ቅድም ድማ ኣብ ዘፍጥረት ድማ ጎይታ ከም ብርሃን ኮይኑ ተገሊጹ እዩ ሓቂ? ጌና ጸልማት ከይመጽእ ከሎ ማለት እዩ። ስለዚ ጎይታ ቅድሚ ኩነታት እንታይ ይገብር እዩ? ንኹሉ እቲ ኢሜጅ እንታይ ገብሮ እዩ? ይፈልጦ እዩ ማለት። ስለዚ ጎይታ ናብቲ መርዓ ዝመጽእ ቀዳማይ ዕላምኡ እንታይ እዩ? እቲ መርዓ እንታይ ከም ዝኸውን? ወይኖም ከም ዝውዳእ፣ ሓጎሶም ከም ዝውዳእ፣ ሰላሞም ከም ዝውዳእ። ኣብ መወዳእታ ድማ ኩሉ እንትና ካብ ዝወዳእካ እንታይ ትኸውን? ትማሊ እንታይ ኢና ተማሂርና ነርና? ሞት ናይ ምንታይ ድምር እዩ? ናይ ኩሉ ነገር ኔጌቲቭ ዘበለ ኩሉ ድምር እንታይ ይበሃል? ሞት እዩ። ንኣብነት ናይ ሓጢኣት፣ ናይ ሕማም፣ ናይ ጭንቀት፣ ናይ መከራ ድምር፣ ናይዚ ኩሉ ድምር እንታይ ይበሃል? ሞት እዩ ማለት እዩ። ሰብ ቅድሚ ሞት እንታይ ይኸውን? ይሓምም። ሰብ ቅድሚ ሞት እንታይ ይኸውን? ይሓምም፣ ይጭነቕ። ገሊ ሰብ ብጭንቀት ይመውት፣ ገሊ ብሕማም ይመውት፣ ገሊ ድማ ብሓጢኣት ድማ ይመውት ማለት እዩ። ዓስቢ ሓጢኣት እንታይ እዩ? ሞት እዩ። ሓቂ። ስለዚ ቅድሚ ሓጢኣት ዘሎ ናይዚ ኩሉ ድምር እንታይ እዩ? ሞት እዩ ማለት እዩ። ናይዚኦም ሰባት እዚኣቶም ድማ እንታይ ኮይኖም? መርዕኦም እንታይ ኮይኑ? ወይኖም እዮም ወዲኦም፣ ሓጎሶም እዮም ወዲኦም። ስለዚ እንታይ ኮይኖም ኣሎ? እቲ ናይ ሞት መንፈስ ኣብቲ መርዓ ከም ዝነበረ ክንዕዘብ ንኽእል ማለት እዩ። ስለዚ ናብ ምንታይ ድማ መፂኡ? ቁፅሪ 1 እንተዳሪናዮ ናብ ቃና ትበሃል ናይ እንታይ? ናይ ገሊላ ይመፅኡ ማለት እዩ። ቃና ኣበይ? ናይ ገሊላ። ገሊላ መፅሓፍ ቅዱስ እንተዳሪናያ ከመይ ዝበለት ከተማ እያ ነይራ? ናይ ኣቕቲ ከተማ፣ ዲስፓይስ ዝኾነት፣ ብፍላይ ምዕራፍ 7 ናይ ወንጌል ዮሃንስ ኬድና ተሪእና ስለ ንሳቶም ከ ካብ ገሊላ ከሎ መምህር ወይ ነቢ ዶ ክወፅእ ይከኣሎ እዩ ኢሎም ንጎይታ ከላግፅሉ ከሎ ምዕራፍ 7 ወንጌል ዮሃንስ ርኢና ነርና። ሓቂ? ስለዚ ገሊላ ማለት ነቢ፣ መምህር ወይ ድማ ሓደ ብሉፅ ነገር ዘይትንስኣላ ከተማ እያ ማለት እዩ። ናይ ኣቕቲ ከተማ እያ። ጎይታ ከ ናብዛ ናይ ኣቕቲ ከተማ ይመፅእ እዩ ማለት እዩ። ጎይታ ካብ መጀመርቱ እንታይ ብትሕትና ይመፅእ። ሓቂ? መብልዕ ተወሊዱ፣ ወላ እውን ኣክንዲ ንጉስ ኢሎም ክቕበልዎ ከለዉ ድማ ሆሳና ኢሎም ክቕበልዎ ከለዉ ኣክንዲ ፈረስ እውን እንታይ ተወጢሑ ይመፅእ? ዳንኪ ተወጢሑ ይመፅእ። ሓቂ? ስለዚ ናይ ምንታይ ምልክት እዩ? እቲ ኣድግስ ናይ ምንታይ ምልክት እዩ? ናይ ትሕትንኡ ምልክት። ስለዚ ጎይታ ድማ ናብ ቃና ዘገሊላ ዝመፀ እንታይ ምኸር እዩ? ትሕትንኡ ኸሪ። ነታ ዝተናዕቀት ከተማ፣ ነታ ብሰብ ናይ ኣቕቲ ዝነበረት፣ ድኽምቲ ዝነበረት ከተማ ንዓኣ ክበፅሕ ጎይታ ተገሊፁ ማለት እዩ። ክብሪ ንስሙ ይኹን። ቃል እግዚኣብሔር ክዛረብ ከሎ እንታይ ኢሉ? ኣብ ኢሳያስ ምዕራፍ 42፣ "ጭፍሎ ሻምብቆ ኣይስበርን፣ ዝተክኽ ጥዋፍ ድማ እንታይ ኣይገብርን? ኣይጠፍእን። ፍትሒ ኸኣ ብሓቂ እንታይ ይገብር? የውፅእ" ኢሉ ማለት እዩ። ስለዚ ነዚኣ ሻምብቆ ኣይስበርሲ፣ ዝተጨፍለቐ ሻምብቆ ሰብ ማለት እዩ፣ ክወድቕ ዝቐረበ ንዑ ዝተሃገሮ ተክከብሮ መፅዩ። ዝተክኽ ጥዋፍ ክጠፍእ ዝደለየ ሲ እንተሃገሮ ንዑ ብርሃን ክቦ መፅዩ ማለት እዩ። ክብሪ ንስሙ ይኹን። ስለዚ እዛ ቃና ዘገሊላ ትበሃል ከተማ ሲ ንዕቕቲ፣ ብፍላይ ብኣይሁዳውያን፣ በቶም ኣይሁዳውያን ሲ፣ ከምዚ ሳምራውያን ንኣብነት ተሪእናዮም ንዕቓት እዮም በቶም ጅውሽ ማለት፣ ምክንያቱ ድቓላታት ስለ ዝኾኑ እቶም ሳምራውያን ማለት እዩ። The same thing ድማ ገሊላ ማለት ዲስፓይስ ዝኾነት ንዕቕቲ ከተማ፣ ብማንም ሰብ ዘይትቕረብ፣ ኣይሁዳውያን ዝንዕቕዋ ወይ ድማ ሓደ ፍሉጥ ሰብ ድማ ዘይብላ፣ ካብ ገሊላ ሲ ምንም ምሁር ዲና ክንብል፣ ፈላጥ ዲና ክንብል፣ ወይ ድማ ሰባኺ ዲና ክንብል፣ መምህር ዲና ክንብል፣ ነቢ ዲና ክንብል ተንሲኡ ኣይፈልጥን። For the first time ጎይታ ናብዛ መርዓ እዚኣ ዝመጽእ ዘሎ ማዕረ ክንደይ ጎይታ ትሑት ምዃኑ ካብዚ ክንዕዘብ ንኽእል ማለት እዩ። እዚ ድማ ምዕራፍ 12 ናይ ማቴዎስ ድማ ከምዚ ይብለና፣ "ፍርዲ ናብ ዓወት ክሳዕ ዘብጽሕ ጭፍሉቕ ሻምብቆ እንታይ ይገብር? ኣይሰብርን፣ ዝተክኽ ፈትሊ ኸኣ ጥዋፍ ድማ ኣይጥፍእን" ኢሉ ማለት። ስለዚ እዛ ቃና ዘገሊላ፣ እዛ ቃና ዘገሊላ ትበሃል ዘላ ንምንታይ እያ ተመልክተልና? ጭፍሉቕ ሻምብቆን ዝተክኽ ጥዋፍን። እዚኣቶም ክልቲኣቶም እንታይ እዮም? ድኹማት እዮም ማለት እዩ። ዝጠፍእ ዝውዳእ እዩ። ጎይታ የሱስ ክርስቶስ ግን ኣይገርመኩም? እዛ ቃና ዘገሊላ፣ እዛ ገሊላ ትበሃል ሲ መምህር ተሲላ ይፈልጥ፣ ነቢ ተሲላ ዘይፈልጥ ከተማ፣ ጎይታ ግና እቶም 12 ሃዋርያት ክሓርዮም ከሎ፣ እቶም 11 ሃዋርያት ካብ ምንታይ ነይሮም? ደቂ ምንታይ ነይሮም? ደቂ ገሊላ እዮም ነይሮም። ብዘይካ እቲ ሓደ፣ እቲ ሓደ ከመን ነይሩ? ይሁዳ። ብዘይካ ይሁዳ ሲ ብምሉኣቶም ጎይታ ዝሓረዮም ደቀ መዛሙርቲ ደቂ ገሊላ እዮም። ምዕራፍ 1 ክትርእይዎ ትኽእሉ ኢኹም። ካብ ማታር ህይወቶም ኣብ ወንጌላቶም ክንረኽቦ ንኽእል ኢና። ስለዚ ጎይታ እንታይ ገይሩ? ንብሙሉኣቶም እቶም ሃዋርያት ካብታ ንዕቐቲ ትበሃል ኣተንሲእዎም ማለት እዩ። ስለዚ ቃና ዘገሊላ ክንብል ከለና ንብሙሉኣትና ደቂ ሰብ ዝበሃል ወዲ ሰብ ዝብል ንዓና እዩ ዝምስለና። ከምቲ ኣልኣዛር ንኹሉ ሰብ ዝውክል፣ ንፍጥረት ሰብ ወይ ድማ ንወዲ ሰብ ዝበሃል ዝውክል፣ ከምኡ ድማ ቃና ዘገሊላ ድማ ንሕና ብፍላይ ከም ኣህዛብ ድማ ንዕቓት ዝነበርና፣ ብዘይ ተስፋ፣ ብዘይ ኣምላኽ ዝነበርና ንዓና እያ ተመልክት ማለት እዩ። ስለዚ ኣብ ምንታይ ድማ ጎይታ ተገሊጹ? ኣብ ምንታይ ተገሊጹ ጎይታ? ኣብ መርዓ ማለት እዩ። መርዓስ እንታይ ዝገብር ሰብ? ሓጎስ እዩ ዝገልጽ። ሓቂ ኣብ መርዓ እንታይ ኣሎ? ብዙሕ ሓጎስ፣ ብዙሕ ሰላም፣ ብዙሕ ዕረፍቲ እዩ ዘሎ። ሓቂ ስለዚ ኣብ መርዓ መብዛሕትኡ ሰብ እንታይ እዩ ዝገብር? ሓጎስ እዩ ዝገልጽ ሰብ፣ ዕልልቱ እዩ ዝገልጽ ሰብ። ሓቂ እዞም ሰባት እዚኣቶም ነዚ መርዓ ከካይድዎ ከለዉ ብምሉኡ ዘለዎም ነገራት ኣዳልዮም እዮም። በቲ ሓደ መግቦም ኣዳልዮም፣ በቲ ሓደ ድማ ወይኖም ድማ ኣዳልዮም ማለት እዩ። ነገር ግን እቲ ዘዳለዎ ወይኒ እንታይ ኮይኑ እዩ መወዳእቱ? ተወዲኡ። ስለዚ ሰብ ዘዳለዎ ዘበለ እንታይ ይኸውን እዩ? ይውዳእ እዩ። መርዓ ናይ ምንታይ ምልክት እዩ? ናይ ሓጎስ። ካልኣይ ከ ናይ ምንታይ? መቐጸልታ። ሓቂ ኣብ ዘፍጥረት ኢና ተሪእናዮ ሲ መርዓ ተዘይህሉ ነይሩ ጎይታ እንታይ ኢልዎ? ኣምላኽ ክእዝዞም ከሎ ፍረዩን ተባዝሑን ንምድሪ ድማ እንታይ ግበርዋ? ምልእዋ። ስለዚ ምድሪ እንታይ ትመልእ? ብመርዓ። ሓቂ ብብዝሓ ትመልእ። ሰብ ተዘይተመርዒ እንታይ ክገብር ኣይክእልን ምድሪ? ክመልኣ ኣይክእልን እዩ ማለት። ስለዚ ምድሪ እንታይ ትመልእ? ብመርዓ ብምምላእ እያ ትመልእ ማለት እዩ። ስለዚ ናይ ህይወት ቀጻልነት እዩ ክገልጽ ዘልዩ ጎይታ ማለት እዩ። መርዓ ተዘየለ ቀጻልነት የለን። ሓዳር ተዘየለ ክቕጽል ኣይክእልን ህይወት ማለት። ስለዚ መርዓ እንተሎ እንታይ ኣሎ? ምውላድ ኣሎ። ምውላድ እንተሎ ድማ እቲ ናይ ኣምላኽ ሓሳብ፣ እቲ ኣምላኽ ንምድሪ ክንመልኣ ኢሉ ዘዳለዎ ነገራት ይፍጸም ኣሎ። ናይ እግዚኣብሔር ኣጀንዳ ድማ ይመጽእ ኣሎ። ኣብ ቃል እግዚኣብሔር ክዛረብ ከሎ እንታይ ኢሉ? ፍርዲ ናይ እግዚኣብሔር ናብ ሓንቲ ሃገር ክመጽእ ከሎ ግን እንታይ ይኸውን? ድምጺ መርዓውን መርዓትን እንታይ ይገብር? ይጠፍእ። እዚ መርገም እዩ። መርዓ ክጠፍእ ከሎ ኣብ ሓንቲ ሃገር መርገም እዩ። ስለዚ ናይ እግዚኣብሔር ኣጀንዳ እንታይ እዩ? ሰብ ክምርዖ፣ ሰብ ክቕጽል። ስለዚ ግን እንታይ ኮይኖም ግን ኣብዚ ዘዳለውዎ መርዓ፣ ኣብቲ ዝዓለምዎ መርዓ ግና እንታይ ክኸውን ከሎ ዘዳለውዎ ዘበለ ክውዳእ ከሎ ንርኢ። እቲ ዝተወደኸ እንታይ እዩ? ወይኒ። ወይኒ ናይ ምንታይ ምልክት እዩ? ኣብ መጽሓፍ ቅዱስ እንተራኢና ካብቶም እኽሎምን ወይኖምን ዝበዝሓሎም ሓጎስ ካብ ልበይ እንታይ ገበርካ? ኣብዚሕካ በርካ ኢሉ። ሓቂ። ስለዚ ወይኒ ናይ ምንታይ ምልክት እዩ? ናይ ሓጎስ ምልክት እዩ። ሓቂ። ወይኒ ክንብል ከለና ሰብ ብወይኒ እንታይ ዝገብር? ዝሕጎስ። ሓቂ። ዓለማዊ እንተኾይኑ ብወይኒ ዝሕጎስ። ከይተሰትሉ ወይ ብሰብ ወይ ገለ ማለት እዩ። ብፍላይ ምሳሌ ምዕራፍ 31 ክዛረብ ከሎስ ብርቱዕ መስተ ከይስተ እሞ ኢልዎ። ወይኒ ከዓ ነብሶም ዝተመረረት ሰባት እዩ። ሽዑ ኺድ ድኽነትካ ርስዕ፣ መከርኡ ከዓ ይዘክር ኢልዎ። ስለዚ ሰብ ድኽነቱ ክርስዕ፣ መከርኡ ድማ ክርስዕ እንታይ ይገብር? ወይኒ ይሰቲ። ሓቂ። ብኸምኡ ይደዓዓስ ማለት እዩ። ዘዳግም ምዕራፍ 14 ከዓ ወይኒ ስተ ነብስኻ ከዓ ብኡ ደስ ይበላ እዩ። ስለዚ ሰብ እንታይ ዝገብር? ወይኒ ሰቲ ከሎ ነብሱ ብኡ እንታይ ገብሮ? ደስ ከም ዝብሎ ይዛረብ። መዝሙር 104:15 ድማ ወይኒ ልቢ ሰብ ኣሐጉሶ፣ ዘይቲ ንገጽ ሰብ የብርሆ፣ እንጌራ ልቢ ሰብ ከዓ ከጽንዖሲ ካብ ምድሪ ምግቢ ምስ እተምጽእ ንሳዕሪ ጥቕሚ ሰብ ከዓ ኣብ እኽሊ ኣዳለኻ ይብል ማለት እዩ። ስለዚ እዞም ሰባት እዚኣቶም ወይኒ ክሕጎሱሉ ኢሎም ዘዳለውዎ እንታይ ክገብር ከሎ ክውዳእ ከሎ ኢና ንርኢ ማለት እዩ። ስለዚ ናይ ሰብ ዘበለ፣ ሰብ ዘዳለዎ ዘበለ፣ ናቹራል ዘበለ እንታይ ገባራይ? ተወዳኢ እዩ ማለት እዩ። ብዝኾነ ዓይነት ዝኹን ናይ ሰብ ዘበለ እንታይ? ተወዳኢ እዩ። ፍልጠት ናይ ሰብ እንታይ? ተወዳኢ እዩ። ጥዕና ናይ ሰብ እንታይ? ተወዳኢ እዩ። ሃብቲ ናይ ሰብ እንታይ? ተወዳኢ እዩ። መልክዕ ናይ ሰብ እንታይ? ተወዳኢ እዩ። ኢዮብ ዝክሮ ሓቂ። ኢዮብ ኣብ መጽሓፍ ቅዱስ ሲ እንታይ ኢልዎ? ሰይጣን ዜሩ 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 ክፍኣት ምስ ሰኣነሉ ንኢዮብ እንታይ ኢልዎ? ንስኻ ደኣ ብኹሉ እንትንቶ ቆጺርካዮ ዶ የለኻን ኢልዎ። ብኹሉ መሊእኻሉ፣ ውሉዱ ኣብ ዙርያኡ፣ ሃብቲ መሊእዎ፣ ብኹሉ ነገር እንታይ ገይርዎ እግዚኣብሔር? ባሪኽዎ። ሓንቲ መዓልቲ ግን ነይራ። ሓንቲ መዓልቲ ግን እንታይ ኮይና? ብምሉእ እቲ ኢዮብ ዝነበሮ ብሓንሳብ ክገብሮ ከሎ፣ ክኸስሮ ከሎ ከዓ ንሪኦ ማለት እዩ። The same thing፣ ሰብ ዘዳለዎ ዘበለ ሓደ መዓልቲ ክኸውን እዩ፣ ክውዳእ እዩ። There is an end for everything። ናይ ሰብ ዘበለ መወዳእታ ኣለዎ። እቶም ብመልክዖም ዝምክሑ እኮ ሓደ ሓደ መዓልቲ ምስ ኣረጉስ ገጾም ክባላሾ እዩ። ከምኡ እንዲ ሓቂ? እዚኣ እኮ ብንእሽቶኣ ኮላ ጽቡቕ ዝነበረት ይኸውን ማለት እዩ። ብንእሽቶኣ ኮላ እዩ ዝበሃል። ኮነ ኮነ ሓለፈ እዩ ዝኸውን ማለት እዩ። ስለዚ ናይ ሰብ ነገር እንታይ ይኸውን እዩ? ኩሉ እንታይ ኣለዎ? መወዳእታ ኣለዎ ማለት እዩ። እቲ ሃብታም ዝነበረ ሓደ መዓልቲ ሲ ገለ ነገር ምስ ኣጋጠሞ፣ ባንካስ ምስ ኣጋጠሞስ፣ "እዚ እኮ ሃብታም ዝነበረ እኳ እዩ" ይበሃል ማለት እዩ። ኣንታ እዚ እኳ ኣብ ውሉድ ዝነበርዎ ከምዚ ኮይኖም ከም ደቁ ሓሚሞም ሞይቶም ከምዚ ኮይኖም ውዳእ። ኣንታ እዚ እኳ ሕጉስ እኳ እዩ ነይሩ። ሓደ መዓልቲ ገለ ነገር ምስ ወደቐ ግና ሓዘን ብሓዘን ክኸውን ከሎ ንሪኦ ማለት እዩ። ስለዚ ናይ ሰብ እንታይ ኩሉ መወዳእታ ኣለዎ። ብምሉእ ናይ ሰብ እንታይ ኣለዎ? መወዳእታ ኣለዎ። ወላ እቲ ትምህርቲ መወዳእታ ኣለዎ። ሰብ ኣብ ዝበጽሕ ምስ በጽሐ ሓደ መዓልቲ ኣብ ኮን ይውድእ። እ? ከምኡ እዩ ዝመስለካ፣ ዘይውዳእ እዩ ዝመስለካ። ኣነ ቀደምሲ ሓያል ሰብ፣ ብርቱዕ ሰብ እዩ ዝመስለኒ ነይሩ። በቃ ዝኽእለኒ ዘይብለይ፣ መቸም ሰይጣን ከምኡ ገይሩ ርእስኻ ዝመልኦ፣ ከምኡ እዩ ዝመስለካ። ሽዑ ኣምላኽ ብብዙሕ ሕማም ምስ ሓለፍኩ ግና ድኹም ምዃነይ ፈሊጠ ማለት፣ ስጋ ምዃንካ ትፈልጥ። ሰብ ምዃንካ ትፈልጥ ብድኻምካ ኢኻ። ንጳውሎስ እንታይ ኢልዎ መሲልኩም? ሓይለይ ብድኻም ዝገልጽ እሞ እንታይ ይኣኽለካ? ጸጋ ይኣኽለካ። ስለዚ ሰብ ኣንለስ ብጎይታ ከምቲ ክንዝምሮ ዝጸናሕና ብዘይ ዋጋ ህይወት የብለይን ተዘይሉ ናይ ሰብ ዘበለ እንታይ ኣሎ? መወዳእታ ኣለዎ። Regardless of what፣ ወላ ሓይልኻ ይኹን፣ ወላ ጥበብካ ይኹን፣ ወላ ፍልጠትካ ይኹን፣ ወላ ምልክዕኻ ይኹን፣ ወላ ገንዘብካ ይኹን፣ ወላ ገዛ ብምሉእ ማለት እዩ። መወዳእታ። እንዲያም እኳ ሓንሳ ሓንሳ ሲ እግዚኣብሔር ኣቴንሽን ክስሕብ ኢሉ ሲ ንብምሉእ እንትናኻ ይውድኦ። ከም ኢዮብ፣ ኢዮብ ባርያ ማዕረ ክንደይ እሙን ምዃኑ ክፍትኖ ኢሉ ሲ ንብምሉእ እንትኑ ወሲድዎ። ስለዚ ናይ ሰብ ዘበለ ጀነራል እንታይ እዩ? ናይ ናቹራል መን ዘበለ፣ ናይ ተፈጥሮኣዊ ዘበለ፣ ግእዛዊ ሰብ ዘበለ እንታይ እዩ? መወዳእታ ኣለዎ እዩ ናይ ኩሉ ማለት እዩ። ቃል እግዚኣብሔር ዛር ንኩሉ መወዳእታ እንታይ ይገብረሉ እዩ? ይገብረሉ እዩ። ስለዚ ኣምላኽ እንታይ ይገብረሉ እዩ? ንኩሉ ናይ ሰብ ዘበለ መወዳእታ ገይሩ እዩ። ስለዚ እቲ እሶም ዘዳለውዎ ወይኒ ክሕጎሱሉ ኢሎም፣ እቲ ህዝቢ ክሕጎሰሉ ኢሉ ዘዳለዎ ወይኒ እንታይ ገይሩ? ተወዲኡ። እስከ ተወዲኡ በሉ። ተወዲኡ። ናይ ሰብ ነገር እንታይ እዩ? ተወዳኢ እዩ። ዘይውዳእ ዝመስለና እዚ ሓደ መዓልቲ ክውዳእ እዩ። ፈልጡ ዲኹም ኣሜሪካ? እዚ ባንክ ተቐምጦ ዘለና ገንዘብ ሓደ መዓልቲ ሓንቲ ባንክ እንድሕር ባንክራፕት ኮይና ብሓንቲ መዓልቲ ኩሉ ክጠፍእ ከም ዝኽእል። Do we know that? ኩሉ ክጠፍእ ከም ዝኽእል ንፈልጥ ዶ? ስለዚ ሲ ናይ ሰብ ነገር ተወዳኢ እዩ። መዝገብኩም ኣብ ሰማያት እዩ። መዝገብና ኣብ ጎይታ እዩ። ልብና ኣብ ጎይታ እዩ። ስለዚ ናይ ሰብ ዘበለ ኩሉ መወዳእታ ኣለዎ ማለት እዩ። ሽዑ እንታይ ክብሎም ከሎ ቁጽሪ 6 ንርኢ። ከምኡ ኸኣ ኢሉ፣ ከም ስርዓት ምጽራይ ኣይሁድ ከኣ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከኣ ከክልተ ወይ ሰለስተ ዝንግሪር ዝግብኦ እዩ ኢሉ። ስለዚ እንታይ ክገብርዎ ከለዉ ኢና ንርኢ ዘለና ኣብዚ? ከክልተ ወይ ብሰለስተ ኣጋንእ ቀይሮም ኣብኡ እዮም እቲ ወይኒ ዝመልእዎ ነይሮም። ስለዚ ተወዲኡ እቲ ወይኒ ማይ ጥራሕ ተሪፉ ማለት፣ ማይ ምልእዎ የብሎም ማለት እዩ። ሽዑ መጺኣ ማርያም እንታይ ኢላቶ ቀዲማ ግን? "ጎይታይ፣ ወይኖም ወዲኡ፣ ኣቲ ሰበይቲ ምሳኺ እንታይ ጉዳይ ኣለኒ?" ጎይታ ጉዳዩ ምስ መን ጥራሕ እዩ? ምስ ኣቦ እዩ ጉዳዩ። የሱስ ጉዳዩ ምስ መን እዩ? ምስ ኣቦ። ፍቓድ ኣቦ ክገብር እምበር ፍቓድ ኣዲኡ ማርያም ክገብር ኣይመጽእን። ኣቲ ሰበይቲ ምሳኺ ጉዳይ የብለይን። ፍቓድ እቲ ዝለኣኸኒ ክገብር መጺአ እዩ ዝብል ዘሎ ጎይታ። ስለዚ ጎይታ ክመጽእ ከሎ ናብ ምድሪ ሓንቲ እታ ፍቓድ ኣቦ ክገብር ይመጽእ ማለት እዩ። ስለዚ እዛ ፍቓድ ኣቦ እንታይ እያ ክንርኢ ኢና ማለት እዩ። እዛ ኣቦ ዝፈቐዳ ፍቓድ ኣብ ሰማይ ኮይኑ ዝሰመራ ስምረት እንታይ እያ? ጎይታ ድማ ንዓ ከመይ ገይሩ ከም ዝገብራ ኣብ ቁጽሪ 6 ክንርኢ ኢና ማለት እዩ። ከምኡ ኸኣ ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ኸኣ ከክልተ ወይ ሰለስተ ዝንግሪር ዝግባእ እዩ። ስለዚ እቲ ምጽራይ ስርዓት ምጽራይ እዩ። እቲ ስርዓት ምጽራይ እንታይ እዩ? ብሉይ ኪዳን ትዝክርዎ እንድሕር ደኣ ኮንኩም፣ ደቂ እስራኤል ኣብቲ ቅዱስ መቕደስ ቅድሚ ምእታዎም እንታይ ክገብሩ ኣለዎም? ኣእጋሮም ኣብቲ ገበላ እንታይ ክገብሩ? ተሓጺቦም ጸርዮም ክመጹ ኣለዎም። ሓቂ? ዝሓለፈ ክንመሃር ከለና እንታይ ኢልና ነርና? እዚ ስርዓት እዚ ግን ሰብ ናብ እንታይ ከብጽሖ ኣይከኣለን? ናብ ፍጽምና፣ ናብ ለውጢ፣ ናብ ዕጋበት ከብጽሖ ኣይከኣለን ማለት እዩ። ደም ድቤላታት፣ ደም ኣብዑርሲ ንሰብ እንታይ ክገብሮ ኣይከኣለን? ከንጽሆ፣ ከጽርዮ፣ ክሓጽቦ፣ ንጹህ ሕልና ክገብረሉ ኣይከኣለን። ስለዚ እንታይ ኮይኑ ኣሎ ማለት እዩ? ሰብ ብሕልኑ እንታይ ኮይኑ እዩ? ሞይቱ እዩ ማለት እዩ። ልክዕ ኣብ ዘፍጥረት ኬድና ተሪእና ናብ 6 ሲ፣ ሰብ ድማ ብሕልኑ ዝሕልኖ ዝነበረ እንታይ ነበረ ብለና? ክፉእ ጥራይ። ከማን ክፉእ ጥራሕ ዘይኮነ ሲ፣ ክፉእ ጥራይ ኮነ። ስለዚ ደም ድብላትን ደም ኣባጊዕን ደም ኣራሕሲ ንሰብ እንታይ ክገብሮ ኣይከኣለን፣ ካብ ሕልንኡ ሓራ ክገብሮ ኣይከኣለን ማለት እዩ። ስለዚ እንታይ ኮነ ኣሎ ሰብ ማለት እዩ? ሕልንኡ እንታይ ኮይኑ እዩ? ሕልንኦም ብመዓለምያ ዝተዓለመ ምሽ ዝበሉ ዝለመፀ ማለት እዩ። ሰብ እንታይ ኮይኑ እዩ? ሞይቱ እዩ። ህይወት የብሉን ማለት እዩ። ክልተ ነገረኩም ኣብዚ ክትሕዝቦን ዘለኩም። ወይንን ማይን ኣሎ ሓቂ። እቲ ወይኒ ናይ ምንታይ ምልክት እዩ? ናይ ህይወት ምልክት እዩ። እቲ ማይ ናይ ምንታይ ምልክት እዩ ግን? ናይ ሞት ምልክት እዩ። ማይ መጽሓፍ ቅዱስ ብህይወት ይምሰል እዩ፣ ብሞት ከኣ ይምሰል፣ ብክልቲኡ ይምሰል እዩ። ኣብዛ ብፍላይ ወንጌል ዮሃንስ ኮንቴክስቹዋል እንተርኢናዮ ግና ኣብዚ ዘሎ ማይ ብሞት እዩ ዝምሰል ወይ ድማ ብሞት ኢና እንሪኦ ማለት እዩ። ስለዚ እዚ ምጽራይ፣ ስለዚ ነዚ ማይ እዚ ድማ ናብ ወይኒ ክቕይሮ ብዘይካ ጎይታ የሱስ ክርስቶስ ካልእ ክገብሮ ኣይክእልን። ቁጽሪ 7 ድማ እንተሪኢኹሞ እንታይ ዝብል? የሱስ ከኣ ነዚ ኣጋንንቲ እዚ ምልእዎ በሎም፣ ኣፍ ንኣፉ ኸኣ እንታይ ገበርዎ? ኣፍ ንኣፍ ድማ መልእዎ። ዋይ እግዚኣብሔር ነቲ ኣጋንእ ጥርሑ እንከሎ ወይኒ ዘይመልኦ? ዋይ እግዚኣብሔር ነቲ ኣጋንእ፣ ነቶም ኣሰሰይቲ እንታይ ዝብሎም ዘሎ? ነቲ ማይ እንታይ ምልእዎ ዝብሎም ዘሎ? ቅድም ማይ ምልእዎ፣ ድሕሪኡ ነቲ ማይ እንታይ ክገብሮ እየ? ናብ ወይኒ ክልውጦ። ዋይ እግዚኣብሔር ከምኡ ገብር፣ ዋይ ጎይታ ከምኡ ክገብር መዲቡ? ክብሩ ክገልጽ እሱ ጥራሕ ኣይኮነን ማለት እዩ። ምኽንያቱ ሰብ እንታይ ክኾን ከም ዝፈልጥ ከም ዘለዎ ብገዛእ ዓቕሙ ክበጽሖ ከም ዘይክእል። ሕጊ እንታይ እዩ ዘፍልጠና ኢልና ኢና? ዓቕምና ድኹማት ምዃንና፣ ምዉታት ምዃንና እዩ ዘፍልጠና። እግዚኣብሔር ንደቂ እስራኤል ኣብ ምዕራፍ 29 ዘጸኣት ስርዓት ክህቦም ከሎ፣ ሕጊ ክህቦም ከሎ ሲ ንምንታይ ሂቦም? ድኹማት ምዃኖም ምእንቲ ክፈልጡ፣ ከም ዘይገብርዎ ምእንቲ ከፍልጦም እንታይ ሂቦም? ሕጊ ሂቦም ማለት እዩ። ስለዚ ድማ ነቲ ሽዱሽተ ኣጋንእ እንታይ ምልእዎ ኢልዎ? ወይኒ፣ ማይ ምልእዎ ኢሉ። ሽዱሽተ ኣጋንእ ዝብል ዘሎ ሰብ በየት መዓልቲ ተፈጢሩ? ሰብ በየት መዓልቲ ተፈጢሩ? ሻድሸይቲ መዓልቲ ተፈጢሩ። ክብሪ ንኣምላኽ። ስለዚ ሰብ እንታይ? ብዘይ ክርስቶስ ምዉት እዩ። እንዲያውም ክሳዕ ኣፉ ዝመልኦ። ነቲ ኣጋንእሲ ክሳዕ ኣፉ እንታይ ግበርዎ? ምልእዎ። ስለዚ ሰብ ብዘይ ክርስቶስ ክሳዕ ኣፉ፣ ህይወት ዘይብሉ፣ ክሳዕ ኣፉ ምልእዎ ማለት ሲ ካብ እግሩ ኩሉ እንትኑ እንታይ እዩ? ሞት፣ ሞት ይሽትት። ህይወት የብሉ። ነዚ ሞት ግና እንታይ ክገብሮ ጎይታ መጺኡ? ህይወት ክሰኹዓሉ መጺኡ። ምእንቲ ተስፋ ከይገብር ሰብ፣ ምእንቲ ተስፋ ክቆርጽ ሰብ ሲ ኣብቲ ናትና ኦሮማይ እንዲ ጎይታ ዝሰርሕ፣ ኣብቲ ንሕና ኣይንኽእሎ ዝበልናዮ፣ ኣብቲ ንሕና እዚ መፈጸምታ ዝገበርናሉ እዋን ሽዑ ጎይታ ዝሰርሕ ሓቂ። ሽዑ እንታይ ኢሎም? ማይ ምልእዎ ኢሎም። ስለዚ ክሳዕ ኣፍ ንኣፍ መሊኦምዎ ነቲ ኩሉ እቲ ኣጋንእ ማለት እዩ። ሽዑ ድማ ነቲ ወይኒ፣ ነቲ ማይ ናብ ወይኒ ክልውጦ ከሎ ንርኢ ማለት እዩ። ንኣብነት ኣብ ዘፍጥረት ምዕራፍ 1 ቁጽሪ 2 ተሪእናሲ፣ ምድሪ ድማ ይብለና፣ ጥራያን በረኻን ነበረት፣ ጸልማት ከኣ ኣብ ልዕሊ ማዕሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት እንታይ ይገብር ነበረ? ይዝንቢ ነበረ ይብለና ማለት እዩ። ምድሪ እንታይ እያ? ባዶን ጥራያን ነበረት። ስለዚ ሰብ ድማ እንታይ? ባዶን ጥራይን እዩ፣ ሓቂ። ማይ ምስ መላእኻ ኢኻ ሞት ሞት ይሽትት ማለት እዩ። ሽዑ እንታይ ይገብር? ሞት ሞት ምስ ሸተትካ ሽዑ ኣብ ላዕሊ ኸዓ ማዕሙቕ፣ ኣብ ላዕሊ ማዕሙቕ ገበረ ኢሉ። ኣብታ ባዶን ጥራያን ዝነበረሲ ማዕሙቕ ከኣ ኣሎ ማለት እዩ። ማዕሙቕ ናይ ማይ ማለት እዩ። ኣብኡ ድማ ሽዑ እንታይ ክገብር መጺኡ ሽዑ መስል ኢልኩም? መንፈስ ኣምላኽ ድማ ይዘንቢ ነበር። ክብሪ ንኣምላኽ። መንፈስ ኣምላኽ እዩ ህያው ዝገብር። መንፈስ ኣምላኽ እዩ ህይወት ዝህብ ማለት እዩ። ማይስ እንታይ የብሉን? መቐረት የብሉን። ሓቂ። ማይ እንታይ ሕብሪ ኣለዎ? ማይ ስርዓት የብሉ። ማይ መቐረት የብሉ፣ ሕብሪ የብሉ፣ ጣዕሚ የብሉ። ወይኒ ከ እንታይ? ሽኮር፣ ሽኮር። ወይኒ ግን መቐረት ኣለዎ፣ ሕብሪ ኣለዎ፣ ኩሉ ኣለዎ። ስለዚ ነቲ ጣዕሚ ዘይነበሮ ህይወትና፣ ነቲ ሕብሪ ዘይነበሮ፣ ነቲ መቐረት ዘይነበሮ ህይወትና እንታይ ገይርዎ ጎይታ? ጣዕሚ ዘለዎ ህይወት፣ መቐረት ዘለዎ፣ ሕብሪ ዘለዎ፣ ሽትት ሽትት ገይርዎ። ማይ እንታይ ሽትት? ማይ ሽትት ይሽትት። ማይ ኣይሽትት፣ ወላ ሓንቲ የብሉን ማይ። ሞት እዩ። ስለዚ ሰብ ድማ ልክዕ ከምኡ እዩ ማለት እዩ። ሰብ ብዘይ ኣምላኽ፣ ሰብ ብዘይ መንፈስ ቅዱስ እንታይ እዩ? ምዉት እዩ። መቐረት የብሉ፣ ሽታ የብሉ፣ ገለ የብሉ፣ ስቕ ኢሉ ባዶ ታኒካ ማለት እዩ። ምክንያቱ ኣምላኽ ንሰብ ክፈጥሮ ከሎ ንምንታይ ፈጢርዎ? ንኽብሩ እዩ ፈጢርዎ። ኣምላኽ ኣብኡ ንኽሓድር እዩ ንሰብ ፈጢሩ። እቲ እንታይ ዝበለኩም ህዝበይ? ንኽብረይ ዝረኩም። ዝረኩምክዎ ማለት ሲ ኣብ ሓደ ድንኳንስ ኣብኡ ክሓድር እግዚኣብሔር እዩ ደኪኑ። ንኣዳም ፈጥሮ ከም መልክዕን ከም ምሳሌን ሰብ ንፍጠር ክብሎ ከሎ ሲ ኣምላኽ ድማ ኣብኡ ክሓድር፣ ኣብ ኣዳም ክሓድር እዩ ፈጢርዎ ማለት እዩ። ኣምላኽ ኣብ ኣዳም እንተዘየለ ግን እንታይ ክኾኑ መሲሉ? ባዶ ጥራይ ይኾኑ እሞ ሞት ሞት ይሽትት ሽዑ ማለት እዩ። ስለዚ ማይ መሊኡ ክንብል ከለና ባዶ እዩ ዘሎ ኢና ንብል ዘለና ማለት እዩ። ስለዚ ሰብ እንታይ ብፊዚካሊ፣ ሳይኮሎጂካሊ ብኹሉ እንትንኡ ማለት እዩ ሞት ሞት ይሽትት። ትፈልጡ ዲኹም ሰብ ማዕረ ክንደይ ድኹም ምዃኑ፣ ማዕረ ክንደይ ዝተክኽ ጥዋፍ፣ ስበር ሸምብቆ ምዃኑ ትፈልጡ? ስጋኻ እዛ ሳከ ዘይጠቅም ሕማምሲ ተንበርክኸካ። ትማሊ ስለ ሓይምስ ቅሩብ ደቂሰ ነይረ። ኣነ ዝኣክል ሰብ ሕጂ እስከ ሕምም ኢልካ ዘይጽበየኒ ኣነ ፊዚካል ማለት እዩ ዝዛረብ። ግን ማዕረ ክንደይ ድኹም ምዃንካ ብኸምኡ ትፈልጥ ማለት እዩ። ሓንቲ ንእሽተይ ነገር ኮይናሲ ብቁጥዓ ትነድድ። ንእሽተይ ነገር ኮይና ትቆጥዓካ። ማዕረ ክንደይ ድኹማት ምዃንና ፍለጡ። ቁጥዕ ቁጥዕ ዝብል ሰብ ድኹም ሰብ እዩ። ሳይኮሎጂካሊ፣ ፊዚካሊ እንታይ ዝኾና ኢና? ድኹማት ኢና ማለት እዩ። ስለዚ ነዚ ድኹም ሰብ ጎይታ ከድሕኖ ተገሊጹ ማለት እዩ። ስለዚ ኣፍ ንኣፍ ምልእዎ ክብል እንከሎ፣ ድሕሪ ድማ ቁጽሪ 8 ድማ እንተ ርኢኹሞ፣ እንታይ ኢሎም? ሽዑ ሕጂ ቅድሕዎ እሞ ናብ ጎራስ ድማ ውሰዱ በሎም፣ ንሳቶም ከኣ ወሰዱ ይብለና ማለት እዩ። ኣምላኽሲ ብዙሕ እዋን ኣብዚ ክሰርሕ ከሎ ሓንቲ እንታይ ገይሩ ገለ ሓንቲ ይገልጸልና። ቃል ኣምላኽ ክዛረብ ከሎ ሮሜ ምዕራፍ 4:17 ሲ ኣብ ቅድሚ እቲ ኩሉ ዝኣምኑ ንሙታት ዘተንስእ ነቲ ዘየለ ድማ ከም እንታይ ዝጽውዕ? ከም ህልው ዝጽውዕ ኣምላኽ። ነቲ ዘየለስ ከም እንታይ ዝጽውዕ? ከም ህልው ዝጽውዕ ኣምላኽ። ኣታ ኣሜን። ዘየለስ ከም ህልው ዝጽውዕ ኣምላኽ። ማይ እኳ እዩ ዘሎ፣ ግንስ ከም ህልው ጸዊዕዎ። ናብ ጎራስ ወሰዱ፣ ወይኒ ቀየሩ። ስለዚ ኣብ ቅድሚ እቲ ዝኣምኖ ንሙታት ከኣ እንታይ ዝገብር? ዘተንስእ። ንዝሞተ እንታይ ይገብር እዩ ኣምላኽ? የተንስእ። ንማይ ስጋ እንታይ ይልውጥ? ንወይኒ ይልውጥ። ንሕብሪ ዘይብሉስ ሕብሪ ይገብረሉ፣ ንመቕረት ዘይብሉስ መቕረት ይገብረሉ፣ ንህይወት ዘይብሉስ ህይወት ይህቦ። ስለዚ ንምዉት ነገራት ህይወት ዝሰኩዕ ኣምላኽ እዩ ዘለና። ኣሜን። ስለዚ እንታይ ኢና ንምሃር? ብዙሕ ሳዕ እንታይ ኢና ንብል? ክሳዕ ክንድዚ ድኹም እየ ኣነ፣ ክሳዕ ክንድዚ ስኑፍ እየ፣ ክሳዕ ክንድዚ ክንብል ኢና ምሽ? ግን እግዚኣብሔር እንታይ ኣሎ? ሕጂ እውን እንታይ ኣሎ? መንፈስ ቅዱስ ኣሎ። ኣሜን። ንዝተወደአ ነገራት ስለ ዝገብር ዝመልእ ኣምላኽ ኣሎ። ነቲ ድኹም ሰብ ዝገብር ሓይሊ ዝህብ ኣምላኽ እዩ። ስቲል ናው ማለት እዩ። ስለዚ ሓጎስካ ክውዳእ ከሎ፣ ሰላምካ ክውዳእ ከሎ እንታይ ኢኻ ትገብር? ክርስቶስ ኢኻ ትጽዋዕ ማለት እዩ። I cannot imagine መርዓ ዝኣክል ወይኒ ክውዳእ ማለት እዩ። በዓል ውራይ ማዕረ ክንደይ ይጭነቕ፣ ማዕረ ክንደይ ይሓዝን። ብፍላይ እቶም ዘመርዓኹም ጠፋእኩም ኣይመስለንን ማለት እዩ። ኣዝዩ ከቢድ እዩ ሓቂ። ስለዚ ክርስቶስ ኣብ ህይወትካ ተዘየለ ኩሉ ነገር ተግባራይ ተወዳእ እዩ። ኣብ መዓልታዊ ህይወትና ነገራት ዝጎድል ነገር እንተሎ፣ ዝጎደለና ኮይኑ ዝስምዓና እንተሎ፣ ሰላም ይጎድል እንተሎ፣ ሓጎስ ይጎድል እንተሎ፣ ዕረፍቲ ይጎድል እንተሎ፣ ካብ ምንታይ ጎዲልና ከም ዘለና ክንፈልጥ ይግባኣና። ካብ ጸጋ ጎዲልና ኣለና። ካብ ህይወት ኣምላኽ ጎዲልና ኣለና። ትዝክርዎ እንድሕር ደኣ ሽዑ እንታይ ኢልዎም? ቁጽሪ 9፣ 10። እቲ በዓል ውራይ ድማ እንታይ ክብሎም ከሎ? እዚ ሲሎ ካብቲ ቀዳማይ ዝነበረ ወይንሲ እዚ ዳሕራይ ዘሎ ወይኒ እንታይ ይገብር? ይበልጽ ይጥዕም። እቲ ቀዳማይ ወይኒ ናቹራል እዩ፣ ተፈጥሮኣዊ እዩ። ማለት እዚ ክብል ከለኹ ኣዳም ቅድሚ ሓጢኣት ዝነበሮ ህይወት ናይ ዘለኣለም ህይወት የብሉን። ህይወት ኣምላኽ የብሉን። ምኽንያቱ ህይወት ኣምላኽ ዝረኽባ ብምንታይ እዩ? ካብታ ኦም ህይወት ክገብር ኣለዎ፣ ክበልዕ ክኽእል ኣለዎ ማለት። ካብታ ኦም ህይወት ዘይበሊዑ እንታይ ክገብር ኣይክእልን? ናይ ዘላለም ህይወት ክረኽብ ኣይክእልን። ስለዚ ኣዳም እንታይ ቅድሚ ሓጢኣት ዝነበረ? ወላ ሓጢኣት ኣይግበር ደኣ እምበር እንታይ ነበሮ? ናይ ዘላለም ህይወት ኣይነበረቶን ማለት እዩ። ድሕሪ ሓጢኣት እንታይ ኮይኑ? ወይኒ ተወዲኡ። ድሕሪ ሓጢኣት እንታይ ኮይኑ? እቲ ወይኒ ተወዲኡ። እንታይ ተሪፉ? ማይ ተሪፉ። ስለዚ ጎይታ ድማ ነዚ ማይ ናብ እንታይ ክልውጦ? ናብ ወይኒ ክልውጦ መጺኡ ሓቂ። ምስ ለወጦ ድማ ናትና ህይወት እዩ እዚ ማለት እዩ። ንሕና ጎይታ ምስ ተቐበልና ህይወትና ኩልንትናና ይቕየር ማለት እዩ። ስለዚ እዛ ሕጂ ዝተቐበልናያ ዘለና ህይወት ካብታ ኣዳም ቅድሚ ሓጢኣት ዝነበራ ህይወት ምዕራፍ 1ን ምዕራፍ 2ን ካብኣ ትበልጽ ህይወት ኣላትና። ኣሜን ዶ? ክብሪ ንስሙ ይኹን። ስለዚ እዛ ሕጂ ተቐቢልኩማ ዘለኹም ህይወት ህይወት ኣምላኽ እያ። ናይ ዘላለም ህይወት እያ። መጀመርታን መወዳእታን ዘይብላ ህይወት እያ። እታ ኣብ ኣቦን ወድን ዝነበረት ህይወት ንዓያ ድማ እንታይ ገበረት እዩ? ተገልጸት እዩ። ስለዚ ህይወት እዚኣ እንታይ እያ? ካብ መጀመርታ ኣብ ኣቦን ኣብ ወድን ጥራሕ ዝነበረት ህይወት ንዓና ድማ እንታይ ገይራ? ተገሊጻ እያ። ስለዚ እዛ ህይወት እዚኣ ካብ እንታይ ትበልጽ እያ? ካብ ኩሉ ህይወታት ትበልጽ እያ። እዛ ህይወት እዚኣ ህይወት ኣምላኽ እያ። መጀመርታ ዘይብላ ህይወት እዩ ዘሎ። ናይ ዘላለም ህይወት እንታይ ማለት? ባይ ዘ ወይ ናይ ዘላለም ህይወት እንታይ ማለት እዩ? ዘላለም እንታይ ማለት እዩ? መጀመርታ ኣለዎ ድዩ ዘላለም? መወዳእታ ኣለዎ? ብግዜ መወዳእታ መጀመርታ ኣለና ሓቂ። እንታይ ማለት እዩ? ነፍሲ ወከፍና እንታይ ኣለና? መጀመርታ ኣለና ሓቂ። ቅድሚ ገለ ዓመታት ነፍሲ ወከፍና ተወሊድና ማለት እዩ። ኣብ እዚ ተወሊድና ማለት እዩ። እታ ኣባኹም ዘላ ህይወት ግና፣ እታ ተቐቢልኩማ ዘለኹም ህይወት ግና እንታይ የብላ? መጀመርታን መወዳእታን ዘይብላ ህይወት እዮም ተቐቢልኩም። ኣሜን። ስለዚ እታ ኣብ ኣቦን ኣብ ወድን እታ ቀደም ምስጢር ዝነበረት ህይወት ሲ እዚኣ ህይወት እዚኣ ተቐቢልናያ ማለት እዩ። ክሳዕ ከዓ እንታይ? ክሳዕ ዘለኣለም ድማ ትነብር፣ መወዳእታ ድማ የብላ። ስለዚ እዚኣ ኢና ናይ ዘለኣለም ህይወት ንብላ ማለት እዩ። ክብሪ ንስሙ ይኹን። ስለዚ ጎይታ ክሳዕ ክንዲ እንታይ ይገብር እዩ? ይልውጥ እዩ ማለት እዩ። ስለዚ ዝዓበየ ጎይታ ኣብ ህይወት ሰብ ዝሰርሖ ስራሕ መጽሓፍ ቅዱስ ዝነግረና እዚ እዩ። ዝክርዎ እንድሕር ደኣ ኮንኩም ኣብ ቀዳማይ ነገስት ምዕራፍ፣ ካልኣይ ነገስት ምዕራፍ 2፣ ኤልሳዕ ነቲ ማይ እንታይ ገይርዎ? እቲ ጨዋም ማይ ናብ እግዚኣብሔር ከይዱ ምስ ጸለየ፣ እቲ ጨዋም ማይ እንታይ ገይሩ? ተፈዊሱ ሓቂ፣ ጥዑይ ማይ ኮይኑ ማለት እዩ። ሽዑ ድማ ካብኡ ድማ ሞትን ምምካንን እንታይ ክገብር ኢሎም? ኣይክወጽን። እስከ በሉ፣ ሞትን ምምካንን ኣይክወጽን። ኣብኡ ክምዕብል። ሞት እንታይ? ሞት ኣብኡ ኣይሰልጥን ማለት እዩ። ምምካን ከዓ ፍረ ዘይብሉ ማለት እዩ። ሕዝቅኤል ምዕራፍ 47 ኪድና ተሪእናዮ ድማ እግዚኣብሔር ነቲ ማያት ምስ ፈወሶሲ እንታይ ኮይኑ ሽዑ? ዓሳታት ተፈዊሶም፣ ህይወት ለቢሶም፣ ብምሉእ እቲ ኣብኡ ዝነበረ፣ ኣብቲ ባሕሪ ዝነበረ ኩሉ እንታይ ገይሩ? ህይወት ሰኺዑ ማለት እዩ። ክብሪ ንስሙ ይኹን። ስለዚ እግዚኣብሔር ማያትካ ክፍውሶ ከሎ እንታይ ይኸውን እዩ? ህይወት ዝፍልፍል ኣብኡ ማለት እዩ። ስለዚ እግዚኣብሔር ማያትና ይፈውስ። ሎሚ እንታይ የድልየና ኣሎ? መንፈስ ቅዱስ የድልየና እዩ። ከምቲ ክንዝምሮ ዝጸናሕና፣ without the Holy Spirit፣ ብዘይ መንፈስ ቅዱስ ወላ ሓንቲ ክንገብር፣ ጎይታ የሱስ እንታይ ኢሉ? ብዘይ ብኣይ እንታይ ክትገብሩ ይትኽእሉ እዮም? ሓንቲ ክትገብሩ ኣይትኽእሉ። ስለዚ ናይ ሰብ ነገር እንታይ? ተወድኣ እዩ። ሰብ ዘዳለዎ ዘበለ እንታይ ክገብር እዩ? ሓደ መዓልቲ ክውዳእ እዩ። እቲ ጎይታ ዘዳለዎ ግና ንዘላለም እዩ። ስለዚ መዝገብኩም ኣብ ምንታይ ግበሩ? ኣብ ሰማይ ግበሩ። ሎሚ ዝጎደለና ነገር እንተሎ ናብ መን ክንመጽእ ይግባኣና? ናብ ጎይታ። ስለዚ እዛ ወይኒ ናብ ወይኒ ክትልወጥሲ ብዘይካ ጎይታ ካልእ ክገብራ ኣይክእልን እዩ። ተራ ቼንጅ ኣይኮነን፣ ተራ ሚራክል ኣይኮነን። ተራ ከምዚ ኢድካ ጌርካ ትጽልየሉ ከምኡ ኣይኮነን። እቲ ስፒሪቹዋል፣ መንፈሳዊ እዩ። ፊዚካል ቀይርዎ እዩ ብትኽክል። ናብ መርዓ ከይዱ እዩ፣ ናብ ቃና ዘገሊላ ከይዱ እዩ። ነቲ ማይ ናብ ወይኒ ቀይርዎ እዩ ብትኽክል ማለት እዩ። ትርጓሜኡ ግና ኪንኡ ዝሓልፍ እዩ። ምስ መዓልታዊ መንፈሳዊ ህይወትና ምትሓዝ ኣሎ። ምስ ናይ ዘላለም ህይወት ምትሓዝ ኣሎ፣ ምስ ናይ መዓልታዊ ህይወትና ድማ ምትሓዝ ኣሎ ማለት እዩ። ስለዚ ንመጠቓለሊ ክገብረልኩም፣ ቃና ዘገሊላ ንመን እዩ ዝውክል? ንኩላትና እዩ ዝውክል። ንሕና ኩላትና ብሰብ ንዑቓት ዝነበርና፣ ብዘይ ተስፋ፣ ብዘይ ኣምላኽ፣ ብፍላይ ድማ ከም ኣህዛብ፣ ካብ እስራኤል ወጻኢ ሲ፣ ብዘይ ተስፋ፣ ብዘይ ኣምላኽ፣ ተስፋ ዘይብሎም ህዝቢ ዝነበርና። ጎይታ እንታይ ከም ዝገበረ? ናባና ከም ዝመጸ፣ ዕዱም ኮይኑ ከም ዝመጸ፣ እሞ ኸኣ እንታይ ከም ዝገበረና ድማ፣ ነቲ ዝተወደአ፣ ነቲ ማይና እንታይ ከም ዝገበሮ ናብ ወይኒ ከም ዝለወጦ። ሰብ ናይ ሰብ ማይ እንታይ እዩ? ይፈላለ እዩ ሓቂ። ናይ ገሊኡ ሰብ ሓጎስ እንታይ ክኸውን ይኽእል እዩ? ስፖርት ክኸውን ይኽእል እዩ። ኣነ ሕጂ ኩዕሶ ክፈቱ ማለት እዩ ነይሩ። ናይ ገሊኡ ሰብ ሓጎስ እንታይ እዩ? ፊልም ምርኣይ ክኸውን ይኽእል እዩ። ናይ ገሊኡ ሰብ መስተ ክኸውን ይኽእል እዩ። ናይ ገሊኡ ሰብ ዝተፈላለዩ ዓይነት ነገራት ክኸውን ይኽእል እዩ። ብዝተፈላለዩ ነገራት እንታይ ንገብር ነርና? ሓጎስና ብኸምኡ ይምላእ ነይሩ። ነዚ ነገራት እንታይ ገብር ጎይታ ግን ሓደ መዓልቲ መወዳእታ ገይርሉ ማለት እዩ። ሽዑ እንታይ ኮይኑ? ጎይታ ዕጋበት ኮይኑ መፂኡ። ጎይታ ህይወት ኮይኑ መፂኡ። ጎይታ ሰላም ኮይኑ መፂኡ ማለት እዩ። ክብሪ ንስሙ ይኹን። ናይ ትንሳኤ ኣምላኽ ኢና ነምልኽ። ስለዚ እዚ ናይ ትንሳኤ ኣምላኽ፣ እዚ ህያው ዝገብር መንፈስ ኣብ ነፍሲ ወከፍና እንታይ ገይሩ? መፂኡ። ንህይወትና ድማ መቐረት ሂብዎ ማለት እዩ። ክብሪ ንኣምላኽ ይኹን። ስለዚ ናቹራል ዘበለ ተወዳኣይ ህያው ዝገብር ነፍሲ እንታይ ገይሩ? ህያው ዝኾነ ነፍሲ እንታይ እዩ? ኣዳም እዩ። እሱ ሓላፋይ እዩ። እቲ ቀዳማይ እንታይ እዩ? ካብ ምድሪ እዩ። ዳሕራይ ግና እንታይ እዩ? ካብ ሰማይ እዩ። ስለዚ ናይ ሰማይ ነገር የለን። ሰማያውያን ክብሪ ንስሙ ይኹን። ጎይታ ይባርክ።